ኣብ ሓቀኛ ዛንታ ዝተመርኮሰት ልቢ ወለዳዊት ዛንታ ተበዲለ ቀዳማይ ክፋል። ክረምቲ ብምንባሩ መሬት ጠልን ዛሕልን ኣይተፈለዮን። ዋላ እኳ ቁሩብ ክብድ ዝበለ ዛሕሊ እንተነበረ፣ ጥዑም ንፋስ ኣስመራን ምዉቕ ዕላል ፍቕርን ግን ነቲ ዝነበረ ኩሉ ከስተብህሉ ዘፍቅድ ኣይነበረን። ኣብ በይናዊ ናይ ፍቕሪ ዓለም ምንባር ፈሊሞም እዮም ነይሮም። ኣብታ ድምቕቲ ወርሒ ደሚቖምስ ነቲ ህሞት ከም ጽቡቕ መድረኽ ጠሚቶም ኣብ ድምቀት ወርሒ ንሶም እውን መሊሶም ደመቑ። ዓመቱ ክራማት ናይ 2015 እዩ ነይሩ። ሳሌምን ናዝራውን ዘይከም ልማዶም ናፍቖት ዘበገሶም ምርኻብ ዘይኮነ፣ ኩነታት ብዝፈጠሮ መድረኽ ብጠለብ ሳሌም እዮም ተራኺቦም። ሽሕ እኳ ወላ ብምኽንያት ተራኸቡ እምበር፣ ኣብታ ህሞት እቲኣሲ ንኹሉ ረሲዖም ክሳብ ኣብ ምፍናው ዝበጽሑ ዕላሎም ብፍቕሪ ዝተሰነየ እዩ ነይሩ። ኣብ መንጎ ጉዕዞኦም ድማ ናዝራዊ፣ "ሳሌመይ፣ ንስኺ እኮ ንዓይ ካብ ነብሰ ምትሓት ሓራ ጌርኪ፣ ንድኽምቲ ነብሰይ ንግስነት ኣዊጅኪ፣ ከም ንጉስ ኣንበሳ ፋረ ትብዓተይ ክብትን ዝገበርኪ ኢኺ። ሓቂ እዩ፣ ብኹሉ ኣይተሰነይኻ ክብሉኻስ፣ ፈጣሪ ብኣኻ ክሓስ ሰደደለይ ርግቢ ሰላም ህይወተይ እኮ ኢኺ" ብምባል ኣብኣ ዘለዎ ኣድናቖት ገለጸ። ሳሌም ብወገና፣ "ንዓይ እምበር ኣታ ናዙየ፣ ነዛ ድኽምቲ ነብሰይ ብርታዐ ሂብካ ሰብ ምዃን ዘኽኣልካኒ እኮ ኢኻ። ሓቅኻ ኢኻ ግን ፈጣሪ ብኹሉ ኣይክርስዓካን እዩ ክትብል። ምኽንያቱ ንዓይ እውን ካብቶም ኣብ ህይወተይ ዝተዋህቡኒ ብሉጻት ህያብ ፈጣሪ ኢኻ።" ንሳ እውን መለሳ ኣድናቖቱ መለሰትሉ። ናዝራዊ፣ "ህያበይ፣ ኣብ ዓለም ንኹሉ ጸገመይን ዘጋጠመኒ ናይ ህይወት ጋዕ ገልጠምን ክቕበሎ ክሰግሮ ይኽእል እየ። ብኣኺ ዝመጸኒ ግን ክቕበሎ ይትረፍ ክሓስቦ እውን እዩ ዘፍርሓኒ" በላ ነብሱ ዝነገሮ ክመስል። ኣብ መንጎ ጉዕዞኦም ድማ ናዝራዊ ሃንደበት ብቕድሚኣ ብምሕላፍ፣ "ህያበይ፣ ኣይንፈላለይን ኢና ምሽ?" ብምባል ሃንደበታዊ ሕቶ ደርበየላ። ሳሌም ብሃንደበታዊ ሕቶኡ እናተገረመትን እናሰንበደትን፣ እንታይ ሓሲቡ ከምኡ ይብላ ምህላዉ ድንግርግር በላ። ክትምልሰሉ ስለ ዝነበራ ግን፣ "ኖ፣ ኖ፣ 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 እታ ናተይ፣ ናይ ምንታይ ምፍልላይ? ኣይንፈላለይን ኢና" ኣሕጺራ መለሰትሉ። ኩነታት ከይተገንዘበ ብመልሳ ሩፍታ ዝተሰምዖ ናዝራዊ ኣብ ከናፍራ ኣፍኲሱ ሰዓማ። ድሕርዚ ከም ቀደሞም ነቲ ብዘገምታ ዝጀመሮ ጉዕዞ ቀጸሉ። ሳሌም ድሕሪ ገለ ስጉምትታትን ህዱእ ዕላልን ምኽንያት መቑጸሪኣ ንኽትነግር ንዘረባኣ ብሕቶ ጀመረቶ። "ኣታ ናዙየ፣ ንምንታይ ግድን ቆጺርክኒ ደኣ ኣይትብለንን ዲኻ?" በለቶ ግብረ መልሲ ካብ ናዝራዊ እናተጸበየት። "እንድዒ፣ ምሳኺ ምርኻበይ ኣብ ዘይቆጻጸሮ ሓጎስ ግዲ ዝሸመኒ ኮይኑ፣ ንምንታይ ከም ዝመጻኹ፣ ብኸመይ ከም ዝመጻኹ ረሲዐ፣ ምስ ሳሌመይ ምህላወይ ምፍላጠይ ጥራይ ንዓይ ሓጎስ ስለ ዝፈጥረለይ ኣብ ካልእ ኣይግደስን'የ" ዝመጸሉ ሓሳብ መለሰላ። ሳሌም፣ "ኣንታ ንስኻ እኮ ገለ ክትዛረብ ኢኻ" በለቶ ፍሽኽ እናበለት። "ወረ ገና፣ እዚ ደኣ ቀቀሊሉ እንድዩ፣ ፍቕሪ ታይ ዘይገብር" መለሰ ናዝራዊ። ሳሌም ሓጺር ስቕታ ድሕሪ ምሕላፍ፣ "ናዙየ፣ ንዓይ ዘሰክፈኒ ስለ ዘሎ እየ ግድን ክንራኸብ ኢለ ጸዊዐካ። ሎሚ ቅስንቲ የለኹን" ብምባል ኣብ ገጻ ከቢድ ጸቕጢ ሰፊኑ፣ ሕጂ እውን ዘረባ ኣቋሪጻ ርእሳ ኣድኒና ኣስቀጠት። ናዝራዊ ብኹነታታ ስለ ዝተገረመ፣ እንታይ እያ ክትብለኒ ዝብል ቅልጡፍ መልሲ ዘይረኽበሉ ሕቶ ኣልዒሉ፣ እንታይ ከም ዝኾነት ንኽፈልጥ፣ "ህያበይ፣ እንታይ ሓድሽ ነገር ኣሎ ድዩ ዘሰክፈኪ? ንገርኒ" ብምባል ሕቶኡ መልሲ ክረክብ እናተሃወኸ ስምዒታቱ ገለጸላ። ሳሌም ግን ቀልጢፋ ክትምልስ ኣይከኣለትን። "ዋእ፣ ሳሌመይ መልስለይ እባ፣ እንታይ ደኣ ስቕታ?" በላ ኩነታታ ደስ ስለ ዘይበሎ። ንሳ ዘይቀሰነትሉ ጉዳይ ንሱ ከም ዘይቀሰነሉ ኣጸቢቑ ይፈልጥ እዩ ነይሩ። ሳሌም ግን ነቲ ውሽጣ ተረቢሹ ኣብ ሓሳብ ሸሚምዋ ዝነበረ ጉዳይ ክትነግሮ፣ ነቲ ብየዒንታ ክስንጥቕ ዝጋደል ዝነበረ ንብዓታ ክትቋጸር እናፈተነት፣ "ኣታ ናዙየ፣ ኣነ ይፈርሕ ኣለኹ። በቃ ፍቕርና፣ ዘረባኣ ኣይቀጸለትን። ዘጋጠማ ብቓላት ምግላጽ ኣቋሪጻ ብንብዓት ተተኪኡ ብመሽረብ ኣዒንታ ንብዓት ክውሕዝ ጀመረ። ነዚ ዝረኣየ ናዝራዊ ዝኾኖ ጠፍኦ። ብኹነታታ ኣዝዩ ተረበሸ። ክሳብ ዘየዕለለቶ ምኽንያት ከምኡ መኾኒኣ ስለ ዘይፈልጥ ግን ምስ ከቢድ ሻቕሎቱ ንሳሌም ሓቒፉ ንብዓታ እናደረዘ፣ "ሳሌመይ፣ ንገርኒ እንታይ ኣጋጢሙ? ንምንታይ ትነብዒ ኣለኺ? የዕልልኒ" ብምባል ንብዓታ እናሓበሰ ንኽትነግሮ ተወከሳ። ንብዓት ሳሌም ብኣግኡ ደው ዝብል ስለ ዘይነበረ፣ ኣብ ምትእባድ ግን ንገለ ደቓይቕ ሰጎም እሞ፣ ሽዑ ደሓን ስለ ዝኾነት፣ "በቃ ኣይትንብዒ፣ ኣይትንብዒ ጸላኢኺ ይንባዕ። ሕጂ ግን እስከ ንገርኒ፣ እንታይ ኢኺ ኾንኪ?" ደጊሙ ንኽትነግሮ ተወከሳ። ሳሌም ግን ንብዓታ እናሓበሰት፣ "ኣንታ ናዙየ፣ በቃ እንድዒ፣ እንታይ ከም ዝስምዓካ ኣይፈልጥን እየ፣ ግን ክነግረካ ኣለኒ። ቃንዛይ ሓቢኤ ፈውሰይ እውን ምስኡ ክሓብእ ኣይደልን እየ። ገዛና ንመርዓ ይግድዱኒ ኣለዉ። ወላ ክእምኖም እንተፈተንኩ ንሶም ግን ዝሰምዑኒ ኣይመስለንን" ብምባል ዘንብዓ ምኽንያት ምፍልላይ ካብኡ ምዃኑ ደርጓሓትሉ። ናዝራዊ ኣብታ ሰዓት መሬት ጽልምትምት ክብሎ ተፈለጦ። እታ ንዓመታት ዝተመነያ ህያበይ ብምባል ዝጸውዓ ሳሌም ክትፍለዮ ብኣጋ ክቕበሎ ይኸብድ ጥራይ ዘይኮነ ዝቕበሎ እውን ኣይነበረን። ኣብታ ሰዓት ከም ሳሌም ሓሳባትካ ብንብዓት ግለጽ እኳ እንተመጾ ወድነቱ ግን ዘፍቅደሉ ኣይነበረን። ነብሱ ኣብቲ ቁሪ እሳት ተኻዕዎ። ከም ስንብድ ኢሉ ድማ፣ "ዋእ፣ እንታይ ትብሊ ኣለኺ? ዋ ሳሌመይ ትብልዮ ዘለኺ ርድአኪ ኣሎ? ኣነኸ? ኣነኸ እንታይ ይኹን? ዋ ፍቕርናኸ? ሳሌመይ?" ሕቶታት ደራረበላ። ሳሌም ግን ሕጂ እውን ስቕታ መረጸት። "ዋ ሳሌመይ መልስለይ እባ!" ብዘይ ልቡ ዝሓቶ ዝነበረ ሕቶ እዩ እምበር፣ እዚ ጉዳይ እዚሲ ሳሌም ክሳብ ዘይሓሰበቶ ንሳ ትምልሶ ኣይነበረን። ሳሌም ስቕ ኢላ ጸኒሓ ክትምልሰሉ ስለ ዝነበራ፣ "ናዝየ፣ እንታይ ዓይነት ሕቶ ትሓተኒ ኣለኻ? ኣነ እውን እኮ ካባኻ ምፍልላይ ምረት ቃንዝኡ ስለ ዘይጸሮ እየ ንዓኻ ክጥዕመካ ዘይኮነ ንነብሰይ ክጥዕማ ገለ ንግበር ዝብል ዘለኹ። ደሓር ከኣ ስድራይ ዝሓሰቦ እየ ዝነግረካ ዘለኹ እምበር ኣነ ከምዚ ሓሲበ ኣይበልኩኻን። ወላ እኳ እዚ ዝበልኩኻ ዘለኹ የጋጥም እምበር ልዕሊ እዚ ዝበልኩኻ ዘየቕስነኒ ጉዳይ ግን ኣሎ።" ደጊማ መልሲ ዝደሊ ሕቶ ነቲ ብጓሂ ተሓሚሱ ዝነበረ ናዝራዊ ዛዕባ ደርበየትሉ። ናዝራዊ ነዚ ምስ ሰምዐ ቀዳማይ ዝበለቶ ምቕባል ስኢኑ ጎረርኡ ተለኺቱ ስቕ መሪጹ ከብቅዕ ደጊማ ካልእ ዘየቕስን ክትነግሮ ምባላ ንነብሱ ከም ዘይዕድለኛ ቆጸራ። "ብዘይካ እዚ ደኣ እንታይ ዘየቕስነክን ዘሰክፈክን ኣሎ?" ክብል ሓጺር ሕቶ ሰዓበላ። ሳሌም፣ "ናዝየ፣ ይርድኣኒ ማዕረ ክንደይ ከም ዘሰንበደካን ዝተጎዳእካን። እዚ ግን ኣብ በይንኻ ኣይኮነን። ልዕሊ ዝበልኩኻ ዘሰክፈኒ ዘሎ ጉዳይ ባባ እዩ" ኢላ ሓሳባ ከየወደአት፣ ሕርቃንን ታህዋኽን ሓዊሱ ናዝራዊ፣ "ብዛዕባ ኣቦኺ ደኣ እንታይ?" ሓተታ። ሳሌም፣ "ባባ ከምቲ ኩሉ ግዜ ዘዕለካ እዩ። ሓያል እኳ እንተኾነ፣ ኣብ ሰዓት መመኽነይታ ፈጢረ ድየ ወላስ ኣብ መትከለይ ነቒጸ ንዘምጸለይ ወዲ ከም ዘይምርዖ ምእመንክዎ ነይረ" ኢላ ዘረባኣ ከየወደአት፣ ደጊሙ ንዘረባኣ ኮሊፉ ነቲ ተስፋ ዝሃቦ ዘረባ ከድርዕ ተጓየየ። "ሕራይ ጽቡቕ፣ ከምኡ እንተኾይኑ ደኣ እንታይ ዘሰክፈኪ ዘሎ?" ምስ ኮለፋ ብተግባራቱ ዘይተሓጎሰት ሳሌም ሓውሲ ሕርቕ ኢላ፣ "ዋእ ናዙ፣ ዘይተወድኣኒ። ወላ እኮ ባባ ከምዚ ዝበልኩኻ ከእምኖ ዝኽእል እንተኾንኩ፣ እቲ ንዓይ ዘየቕስነኒ ዘሎ ግን ምርጫይ ከምጽእ ወላ ፍቓድ እንተሃበኒ፣ ባባ ኣብ ደርባዊ ኣነባብራ ዝኣምን ዝግደስን ምዃኑ" ብምባል ስቕ በለት። ኣንፈት ዘረባኣ ዝተሓዋወሶ ናዝራዊ፣ "ዘረባኺ ኣይተረድኣንን፣ እንታይ ክትብሊ ስለ ዝደለኺ ኢኺ?" ብውልኣ ከም ዘይነጸረሉ ተወከሳ። ሳሌም፣ "እንታይ ከም ዝስምዓካ ኣይፈልጥን እየ፣ ግን ንሱ እዩ እቲ ሓቂ። በቃ፣ ባባ ኣብ ደረጃ ኣነባብራ ብጣዕሚ እዩ ዝግደስ። መዋስብትናን ቀረብትናን ከማና ሰብ ጸጋ ርኹባትን ክኾኑ ኣለዎም እዩ እናበለ ይዛረብ። ንዓይ እውን ኣብ ሰብ ጸጋ እዩ ዝበሎም ስድራ እዩ ከእትወኒ ዝሕልን ዘሎ። ሕጂ እኮ ወላ ባባ ሓሳብ ኣልዒሉ ከምኡ እንተበለ፣ ኣነ ንሓሳቡ ጎስየ ሓሳበይ ክቕበሎ እንተእሚነዮ ወላ ንዓኻ" ኣይቀጸለትን። ዘረባ ኣቋሪጻ ኣጽቀጠት። ናዝራዊ ኣብታ ሰዓት ዘይብሉ ምዃኑ ኣመና የሕዝኖን ኣጓህዮን። ነቲ ዘይብሉ ከምጽኦ እየ ዝብል እምነት እምበር፣ ነቲ ኣለኒ ዝብሎ ብዘይምህላወይ ክኸስሮ እየ ዝብል ሓሳብ ንሓንቲ መዓልቲ እውን ሓሲቡ ኣይፈልጥን። ኣብታ ሰዓት ድማ ተሰሚዕዎ ዘይፈልጥ ፍርሂ ተሰምዖ። ምኽንያቱ ንሳሌም ከሲሩ ብድሕሪኡ ዝነብሮ ህይወት ማዕረ ክንደይ ከቢድ ንዘይቅበሎ ምዃኑ ኣጸቢቑ ይፈልጥ ነይሩ እዩ። ሳሌመይ፣ ድኽነት ኣበር ድዩ? ዋ ሳሌመይ፣ ደረጃ ኣሎ ድዩ ኣብ መድረኽ ፍቕሪ? ዋ መን እዩ ሓይሊ ሂቡ ሕሩያት ክትሓሪ? ብምባል ጓሂኡ ብቓላት ከውጽእ እኳ እንተፈተነ፣ ነታ ብዘይ ገለ ትርፊ ፍቕራ ትልግሰሉ ዝነበረት ሳሌም ግን ሕቶኡ ከም ዘይትምልስን ንሳ ከምኡ ከም ዘይበለትን ስለ ዘስተውዓለ ዘረብኡ ብህድኣት ከፍስስ ጀመረ። ምዃን ሓቂ እዩ ኣቦኺ፣ ንድኻ እኮ ዝፈትዎ የለን፣ ዘይብሉ እኮ በቃ የብሉን። ብዓንተቦስ ህይወት ኣቦይ ብምድራዊ ሃብቲ ክውሕስ ዘይከኣልኩ ዶ፣ ሕጂ ስእነት ብዋጋ ህይወተይ ምምጽኡ ከሰንብደኒ? ብምባል ቃንዝኡ ንምጻር ስቕ መረጸ። ሳሌም ብቕድሚኡ ብምዃን ዓይኑ ዓይኑ እናጠመተት መንከሱ እናተንከፈትን፣ ናዝየ፣ ኣይትኣምነንን ዲኻ? ኣነ እኮ ምሳኻ እየ። ክፍለየካ ኢለ ንሓንቲ ደቂቕ እውን ሓሲበ ኣይፈልጥን። ልዕሌኻ ብሓንሳብ ምህላው ሰላም ዝፈጥረለይ ኣነ እየ። ብምፍላይና ዘእሰብ ድማ ኣነ እየ። ሕጂ ዝዛረበካ ዘለኹ እውን ኣነ ክጭነቕ ዘይኮነ መፍትሒ ክንደሊ እዩ። ናዝየ፣ ኣይተፍቅረንን ዲኻ? ዘረባኣ ብሕቶ ዛዘመት እሞ፣ ናዝራዊ ዘረባኣ ውሽጡ ስለ ዝተንከፎ፣ የፍቅረኪ እምበር ኣቲ ህያበይ፣ ስክፍታይ ካባይ ከይፈልዩኺ እዩ፣ ይብጻሕኩም ከይብሉኺ እዩ ስክፍታይ፣ ብምባል ኣጥቢቑ ኣብ ሕቑፉኡ የእትዩ ደጋጊሙ ኣብ ግንባራ ሰዓማ። ሳሌም ድማ ኣብ ሕቑፉኡ ተሸጒጣ ንደቓይቕ ገለ ሩፍታ ተሰምዓ። ድሕሪ ገለ ደቓይቕ ካብ ሕቑፎ ናዝራዊ ወጺኣ ጉዕዞ እናቐጸሉ፣ ሳሌም፣ ናዙየ፣ ንዓይ ኣብዚ ጉዳይ ሓደ ሓሳብ ኣለኒ፣ ክትብል ተወከሰቶ እሞ፣ ናዝራዊ ብወገኑ መፍትሒ ንምርካብ ዝመርሖም ሓሳብ ክኸውን እናተመነየ፣ እንታይ ህያበይ? ንገርኒ፣ ክብል ተወከሳ። ሳሌም፣ ናዙየ፣ ኣነ እንታይ ዝብል ሓሳብ ኣለኒ መስለካ? ወላ እኮ 1000 ግዜ ንዓይን ንዓኻን ዝፍትን ግዜ ይምጻእ እምበር፣ እዚ እውን መድረኹ ሓልዩ ምሕላፉ ይተርፎን እዩ፣ ንሕና እንተጸኒዕና። ሕጂ ኸኣ ወላ እኮ ባባ ከም ዝበልኩኻ ይኹን እምበር፣ ውሳኔኡ ሰሚዕና ንሕና እውን ክንውስን፣ ሕጂ በቓ በጃኻ መመኽነይታ ገዲፍካ ስድራኻ ስደደለይ። በጃኻ ንዓይ ካብ ሻቕሎትን ጸቕጥን ኣገላግለኒ። ፍርሃ ምስ ገለጸትሉ፣ ውሽጡ ምርጋእ እኳ እንተኣበዮ፣ ንዘረባኣ እንተነጺግዎ ግን እንታይ ከም ዘጋጥም ይፈልጥ ብምንባሩ ግን ንዘረባኣ ብኣወንታ ተቐበሎ። ድሮ እውን ኣብ ከባቢ ገዛኣ ኣብጺሕዋ ብምንባሩ፣ ንኽፈላለይሉ ኣብ ዝቐረብሉ ብደዎም ንገለ ደቓይቕ ድሕሪ ምዕላል፣ ሳሌም፣ ናዙየ፣ ድሕሪ ሎሚ ምርኻብና ከም ቀደሙ ኣይኮነን። ምኽንያቱ ባባ ካብ ገዛ ንኸይወጽእ ብትሪ ኣጠንቂቑኒ። ሕጂ ከማን ንመሓዛይ ክረክብ ኢለ ንማማ ኣመኽንየላ ወጺኤ። ሕጂ ንስኻ ንዓ ኺድ ከይመስየካ። ኣይጨነቕ እሺ? ኣነ ኩሉ ግዜ ምሳኻ እየ፣ ምስ በለቶ ኣብ ኣፍ ልቡ ተጸግዐት እሞ ንኸናፍሩ ተጠምጢማ መጸወተን። ናዝራዊ እውን ነቲ ዝገበረቶ ኣይጸልኦን፣ ዓጸፌታ ግብረ መልሲ ድማ ሃበሉ። ድሕርዚ ምዃኑ ኣብ ግንባራ ስዒሙ ክናፍቓ ምዃኑ ሓቢሩ፣ ብዘይ ቅሱን መንፈስ ናብታ ብጽምዋ ትጽበዮ ዝነበረት ናይ በይኑ ክፍሊ ሓሳብ ተሓንጊጡ ከይተረድኦ በጽሐ። ኣብ ከምዚ ዝበለ ዘይዓርፍ ሓሳብን ዝኽርታትን እንከሎ፣ ሳሙኤል ናዝራዊ ምስኡ ከም ዘየለ ስለ ዘስተብሃለ፣ "ዓርኩ! ዓርኩ! ንዑባ ተመለሱ!" ብምባል የእዳዉ ብቕድሚ ዓይኑ ኣወዘ። ናዝራዊ ግን ብኣጋ ዝምለስ ኣይነበረን። ምስ ነውነዎ ግን ስንብድ ኢሉ፣ "ዋይ ሂታ! ሂታ ሳሚ! እንታይ ደኣ ኾንካ?" ክብል ሃንደበት እንታይ ከም ዝተዛረበ ከይተረድኦ ሕቶ ኣልዓለ። ሳሙኤል፣ "ዋእ፣ ንዓባ እዛ ሕቶ ኣነ ድየ ክሓታ ነይሩኒ ወላስ ንስኻ? ናበይ ደኣ ተዓዚርካ ጸኒሕካ?" ብምባል እናተገረመ ንዓርኩ ሓተተ። ናዝራዊ፣ ኡፍ፣ እንድዒ ተበዲለ ምስ በልካ እንዴ ብሓሳብ ናብ ገለ ኸይደ ጸኒሐ። ሳሙኤል እናተገረመ፣ እዚ ኩሉ ክብለካ ዝጸናሕኩስ ኣይሰማዕካኒ ማለት ድዩ? ናዝራዊ ነተን ብድቀተንን ብዕምቆተንን ዝፍለጣ የዒንቱ እናዳህሰሰ ነብሱ ብምንቅስቓስ ከበራብር እናፈተነ፣ እወ ከምኡታት እዩ ዝኸውን ዘሎ ብምባል መለሰሉ። ሳሙኤል ብመልሱ ስለ ዘይዓገበ፣ ይገርም እዩ፣ ምሳኻ ከለኹ ክንድዚ ገሽካ። ደሓን፣ ሕጂ ኩሉ እሞ ንግደፎ፣ ተበዲለ ምባለይ ጥራይ ማዕረ ክንድዚ ኣብ ሓሳብ ዘጥሕለካ ደኣ እንታይ እዩ? መልሱ ተጸበየ። ናዝራዊ፣ እቲ ዛንታ ብሓንቲ መዓልቲ ዘርዚርካ ዝውዳእ ኣይመስለንን። ግን ብዛዕባ ነብስኻ ጥራይ ምሕሳብ ማዕረ ክንደይ ጌጋ መስለካ? ተበዲለ ጥራይ ትብል ተኾንካ፣ ኣብ ዙርያኻ ብዙሓት ብዱላት ከም ዘለዉን ሰባት ትብድል ከም ዘለኻ ንኸይተስተውዕል ዓይኒ ልቦናኻ ይድፈን እዩ። ሕጂ ግን ገለ እንተፈኾሰኒ ዓመታት ሰላም ዝኸልኣኒ ዘሎ ክፋል ዛንታይ ከዕልለካ ፍቓደኛ ኮይነ ስለ ዘለኹ፣ ናብ ገለ ግልል ዝበለ ቦታ ውሰደና እሞ ዛንታይ ከዕልለካ። ተወከሰ ናዝራዊ። ሳሙኤል ገለ ፍሉይ ዛንታ ከም ዝሰምዕ ኣይተጠራጠረን። ንሕቶኡ ብኣወንታ መሊሱ መኪንኡ ኣበጊሱ ከም ጠለብ ናዝራዊ ናብ ሓይሽ ዝበሎ ስፍራ ኣምርሐ። ቀዳማይ ክፋል ዛንታ ተበዲለ ኣብዚ ተዛዚማ ኣላ። ክሳብ ካልኣይ ክፋል ሒዘልኩም ዝመጽእ ሰናይ ቅንያት እናተመነኹ ኣብዚ ክገድፈኩም።